ኣብቲ ናይ ሎማዓንቲ ቪድዮ ዘጀምረኩም ቀዳማይ ዕላል ጉዳይ ኢሳያስ ሃለቃ እዩ። ኣብቲ ኔርካ ኣብቲ ግልብጥብጥ ምባልሲ ዋላ ክብሪ ከማን ኣይህበካን። ልዕሊ ኢሳያስ ንሕና ኢና ንፈልጦ ዝዓይነቱ ዘረባ እኳ እንተኾነ፣ ተበዲሉ እዩ ሰብ እዚ ብውልቁ ሲ ብህግደፍ ተበዲሉ። ክወፅስ ኣለዎ ዝዓይነቱ፣ ክወፅእ እንድሕር ደልዩስ ክወፅእ ይኽእል እዩ። መሰሉ እዩ። ሰዋት በልዎ፣ ሰዋት። ብዙሓት ሰባት ነዚ ጉዳይ ዘመልኪቶም ዝሃብዎ ርእይቶ ኣሎ። ሓደ ሙሉእ ምስጢር ናይ ባቃ ናይ ቤት ጽሕፈት ፕረዚደንት ሒዙ ዝመጸ ሰብ ከም ዝረኸብካ። ኩልኹም ሃዲምኩም ነጢርኩም ኣብ ኤውሮጳ ከለኹም ምስ ሰራዊቱ ነይሩ ብዓዲ። እስኪ ዳን ወዲ መምህር ንስማዓዮ። ሃለቃሲ ተቃዊሙ ተቃዊሙ እንታይ ፋይዳ እዩ ዘሎ? ከምቲ ንስኻ ትብሎ ኣይሰማማዕን እየ ዝብል ሓሳብ ሒዙ መፂኡ ዘሎ ካሊእ ሰብ ኣሎ ማለት እዩ። ክጽንበር ጥራሕ እዩ ዘለዎ። ጂድራር ንሶሎ ሚድያ መልሲ ሂብዎ ኣሎ ማለት እዩ። ንስኻ ወይ ንስኺ ልዕለይ ኤርትራ ትበጽሓካ ኮይኑ ዝስምዓካ እንተኾይኑ፣ ደንጎላ ገሃጽ ጥራይ ዝብለካ። ኣብ ልዕሊ መሪሕነተይ ግን እሙንቶ ከጉድል ግቡእ ኣይኮነን። ብዝኾነ እንታይ እዩ ተገይሩ ኣብ ዞባ ደቡብ? ሕጂ ኸ እንታይ እዩ ዝበሃል ዘሎ? ኩሉ ከም ፖሊስ ኮይንኩም ድሕርኩሞ ወንጀል ዝፍጽም ዘሎ TDF ዝበሃል። ኣካልቲ ብብልጽግና ዝተገበረ ናረሽን ሰራዊት ትግራይ ናይ ምጽንዳእ ካብ ህዝቢ ናይ ምንጻል እዩ። ታደሰ ግን ከብልዓና እዩ፣ ሓዙለይ እዛ መዓልቲ። ከዕልለኩም እንድየ መጽየ፣ ምኽንያቱ ስለ ዝናፈቕኩኹም። ከመይ ትቕንዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን? ደሓን ኢና መቸም፣ እስኻ ከመይ ኣለኻ? ኣነ እግዚኣብሄር ይመስገን ሰላም ቀንየ። ንስኻትኩም እውን ከምዚ ኸማይ ከም ዘለኹም ማለት እዩ በዓል ምሉእ ተስፋ እየ። ስለዚ ንስኻትኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክተባጽሑን ነባራት እንድሕር ደኣ ኮይንኩም ድማ ከምቶም ሃናጺ ርእይቶ ዝጽሕፉለይ በዓል FJFU ሰላም ኢሉኒ ኣሎ። ሰላም ንዓኻ ሓወይ። ዘርኣይ የማነ 3797 ኣንጻር ኤሪትሪያ ትሰርሕ ኣለኻ ኣታ በዓል ዩቱብ ንስኻ ኢሉኒ ማለት እዩ። ሕጂ ኣኽብሮት ዝተመልኦ ርእይቶ እዩ ሂቡኒ ዘሎ፣ ግን ኣታ በዓል ዩቱብ ንስኻ ኣንጻር ኤርትራ ትሰርሕ ኣለኻ። ኖ፣ ኣንጻር ኤርትራ ኣይሰርሕን እየ። ኣነ ኣንጻር ዝተባህለን እንታይ በለን መን በለን እየ ዝዛረብ። ኣንጻር ዝኾንኩሉ ሰብ ከኣ የብለይን። ኣንጻር ሓቂ እየ ጠጠው ኢለ እንተኢለካ ምናልባት ኣይሕሱን ማለት ስለ ዝኾነ ከቢድ እንድዩ፣ ግን ኣንጻር ዝኾነ ሰብ ጠጠው ኢለ ኣነ ኣይሰርሕን፣ ንዝኾነ ሰብ እውን ኣይሰርሕን። እዚ ሚድያ እዩ እንታይ ይበሃል ኣሎ፣ ድምፂ ንዘይብሎም ወሰን ንዝተደርበዩ ወይ ከዓ ማርጂናላይዝድ ዝኾኑ ምናልባት ድምፂ ክኸውን እንተኽኢለ ፅቡቕ፣ ተዘይኮይነ ግን ኣንጻር ዝኾነ ሰብ ይሰርሕ ኣለኹ ኢለ ኣነ ኣይግምትን፣ ከምኡ እውን ኣይኮንኩን ሓሲበ ዘምፀኦ እቲ ቪድዮ። ሶ በዚ እንድሕር ደኣ ተረዳዲእና ናብ ናይ ሎማዓንቲ ቪድዮ ክንቅፅል ንኽእል ኢና ማለት እዩ። ኣብቲ ቀዳማይ ቪድዮ ጉዳይ ኢሳያስ ሃለቃ ተመሊሱ ዝገበሮ ነገር መጀመርታ ንምትሓዝ ዝኾነና ከም መእተዊ ማለት እዩ። እቲ ጉዳይ እዚ በዚ ንሓዞ፣ እቲ መእተዊ እዚ እዩ፣ ንሓዞ ማለት እዩ። ሓራይ ብርጌድ ንሓመዱ እንታይ እንዳበሉ ቀንዮም ነይሮም ማለት እዩ። ብፍላይ ከኣ እቶም ኣብቲ ናይ ሚድያ ወሳኒ ቦታ ሒዞም ዝርከቡ ዓበይቲ ዓበይቲ ሚድያታት ዘለዎም ተዛሪቦም ዘስምዑ ወይ ከዓ ተደማፅነት ዘለዎም ለውጢ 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 ንዝብል ኢሳያስ ማለት እዩ ከም ሓዱሽ ነገር ኣለና ሒዝና ክንቀርብ ኢና እንዳበሉ እንዳተዛረቡ ቀንዮም ነይሮም። ስለዚ እቲ ጉዳይ እዚ እዩ እቲ ዋና ነቲ ናይ ኢሳያስ ሃለቃ ናይ ኢሳያስ ደበሳይ ኣመፃፅኣ እንታይ እዩ እቲ ሓዱሽ ነገር ክብል ብህንጣወ እንዳተፀበናዮ ቀኒና ማለት እዩ። እቲ ጉዳይ ግን ኣብ ዘይኮነን ጠጠው ኢሉ እቲ ቀፂሉ ዘሎ ቪድዮ ምስ ረኣኹሞ እዩ እቲ ነገር እንዳበርሀ ከይድ ማለት እዩ። እንታይ መፂኡ እዩ ማለት ኢሳያስ ሃለቃ ምምላሱን ዘይምምላሱን ኣይኮነን ነቲ ጉዳይ እዚ ከምዚ ገይርዎ ዘሎ። ሓራይ ቅድሚ ሕጂ ነቲ ጉዳይ እዚ ብጣዕሚ ሓደገኛ ዝገብሮ ናይ ኢሳያስ ሃለቃ ወይ ከዓ ሕጂ እውን ኢሳያስ ሃለቃ ብተፈለየ ዓይኒ ክንሪኦ ኢና ኢሎም ዝዛረቡ ሰባት ብፍሉይ መልክዑ ንክርእይዎ ካብ ዘለዓዓሎም ሓደ ነገር ኣርቲስት ማለት ሓሳቡ ክልውጥ ዘይክእል ክልውጥ እውን ዘይብሉ ማለት እዩ ገለ እንዳበለ ይዛረብ ነይሩ። ብፍላይ ከዓ ኣብ ኤርትራ ኣትዩ እውን ብዘይተፈለጠ መንገዲ ክእሰር ተባሂሉ ክተሓዝ ተባሂሉ እናሃለወ ኣምሊጡ ገለገለ ዝብል እዩ። ሕጂ መብዛሕትኦም ሰባት ሽዑ ብወገን ትግራይ ትግራይ ገይሩ እዩ ኣምሊጡ ከይዱ ኢሎም። ገለገሊኦም ብሱዳን እዩ፣ ኖ፣ ገለገሊኦም ብባሕሪ ብዘለዎ ግዛዕ ምዛዕ ገለ ኢሎም። ብዝኾነ ንሱ ሓሶት እዩ እምበር ኣነ ዘምለጥኩሉ መንገዲ ኣነ ይፈልጥ እንዳበለ እዩ ጸኒሑ ነይሩ ማለት እዩ። ስለዚ ነቲ ጉዳይ እዚ ምናልባት ኢሳያስ ሃለቃ ኣብ ብርጌድ ንሓመዱ ንኽስልል ተባሂሉ ዝተላእኸ ሰብ እዩ ኢሎም ንኽዛረቡ፣ ምኽንያቱ ኣብቲ ውሽጢ ዓዲ ዝኾነ ነገር ዝበሎ ነገር ስለ ዘይነበረ ወይ ከዓ ምስቲ መንግስቲ ብዝኾነ ይኹን መንገዲ ዘባእሶም የለ፣ ዝጨቃጭቆም የለ፣ ገለ ተባኢሰ እየ ኢሉ ስለ ዝወፀ ነቶም ካልኦት ናይ ጥርጣረ መመንጨዊ መንገዲ ወይ ከዓ ናይ ጥርጣረ ምንጪ ኮይኑ የገልግሎም ኣሎ ማለት እዩ። እስኪ እቲ ጉዳይ ግን ብኸመይ እዩ ተፈቲሑ? ሓቀኛ ክኸውን ኣለዎ። ኣብ ሓቂ ትደኣምነሉ መትከል ረጊፁ ክኸይድ ኣለዎ። ክልተ ኣብቲ ነርካ ኣብቲ ግልብጥብጥ ምባልሲ ዋላ ክብሪ ከማን ኣይህበካን። ዝኾነ ኮይኑ ግን ሰብ ክፈልጦ ዘሎ ዝኾነ ንክብሪ እዩ ዝነብር። ኣነ ንክብረ ኢለ እየ ዝነብር፣ ንገንዘብ ኢለ ኣይነብርን። ሓራይ እዚ ኣነ ንክብረ ኢለ እየ ዝነብር ዝብል እዩ። ግን ካልኦቶም ንሕና ንፈልጦ ኣለና፣ ልዕሊ ንሱ ወይ ከዓ ልዕሊ ኢሳያስ ንሕና ኢና ንፈልጦ ዝዓይነቱ ዘረባ እኳ እንተኾነ ግን ኢሎም ዝተዛረብዋ ዘረባ ኣላ፣ ንወስካ ናብዚኣ ማለት እዩ። ኢሳያስ ሃለቃ ድሕሪ እቲ ኣብ ፌስቡክ ክፅሕፎ ዝጀመረ ገለ ኮንታክት እውን ነይሩና እዩ። ድሕር ዳ ዝክሩ ኮይንኩም ኣብ ፌስቡክ መሊእካ ደላይ ፍትሒ ኩን እየ ዝብሎ ነይረ። ዝክሩ እንድሕር ዳ ኮይንኩም በቃ መሊእካ ውፃእ፣ መሊእካ ደላይ ፍትሒ ኩን፣ ፃዕዳ ክዳንካ እንጣሽ ምግባር። ተበዲሉ እዩ ሰብ እዚ ብውልቁ ሲ ብህግደፍ ተበዲሉ። ስለዚ ኩሉ ግዜ በዚ ኣጋጣሚ ኣብ እንዳ ህግደፍ ዘለኹም ኣብ ነብስኹም ስጋዕ ዝበፅሓኩም በደል ኣይትፀበዩ። ስጋዕ ክንድዚ የዒንትኹም ተዓሚትኩም ብጣዕሚ እዩ ዝገርም ማለት እዩ። ኣብቲ እንዳ ህግደፍ ሕጂ ሰለስተ ኮን ደገፍቲ እዮም ዘለዉ። ብቆማፃት ኣለዉ፣ ብድንቁርና ኣለዉ። ስኢካ በቃ ጠቕላላ ነቲ ስርዓት በቃ ንዕኡ ምድጋፍ ሃገርካ ምድጋፍ ገይሮም ዝሪእዎ ሰባት ኣለዉ። ዝተፈላለየ ዝተፈላለየ። ሓራይ ሰልጠነ ሓውና ነታ ጉዳይ ብኸመይ ይርእይዋ ማለት እዩ? ብኢሳያስ ሃለቃ ኢና ነውግዕ ዘለና፣ ዋላ ከም ዘላታ ትኾን እምበር፣ ግን ካልኦትኩም እውን ኣርቲስታት ኣለኹም ንእግረ መንገዱ ማለት እዩ። ከምዚ ተበዲልኩም ዋላ እንተለኹም ንዕኡ ትድግፍዎ፣ ሕጂ እውን ከምኡ ኢሉ ክድግፍ ነይርዎ ዲኹም ትብሉ ዘለኹም? እዚ መዋፅኦ ፈጢሩሉ እዩ ወፂኡ ይብለና ኣሎ ማለት እዩ ሰልጠነ። ብዝኾነ ግን ናብታ ናይ መጀመርታ ዝጀመርናያ ናይ ጉዳይ ኢሳያስ ክንምለስ እንተለና፣ ማዕበል እውን ነዛ ጉዳይ ብካሊእ መንገዲ ኣራጒድዋ ማለት እዩ። እንታይ ኢሉ እዩ ዘራጉዳ ዘሎ? ኖ፣ ክወፅእ ይኽእል፣ ሓደ ሰብ ዘይክወፅእ ይኽእል፣ ብፍላይ ግን ኢሳያስ ሃለቃ ወፂኡ ኢልኩም ድላዩ እዩ ማለት ሰብ ዝማእመኦ ክገብርሲ ንሕናስ ክንዛረቦ የብልናን ዝብል ድማ ሞር ፍሪደም ሂብዎ ነቲ ዘረባ ማለት እዩ። ማለት ክወፅእስ ኣለዎ ዝዓይነቱ፣ ክወፅእ እንድሕር ደልዩስ ክወፅእ ይኽእል እዩ። ሰዋ ትበልዎ እዚ እዩ ናይ ጉዳይ ማዕበል። እስኪ ንስማዓዮም። ከይትፃረቁ፣ እቶም ኤርትራ መንእሰያት ከይትፃረቁ። ዝኾነ ድሕሪ ሎሚ እዚ ናይ ከምዚ ግሩፕ እንድዩ፣ እቲ ሓደ ናይ ከምዚ ግሩፕ እንድዩ፣ እዚ ናሃና ኣይኮነን፣ እዚ ናሃቶም እዩ ገለ ከይትፃረቁ። ዝኾነ ኤርትራዊ ሰብ እንድሕር ከምዚ ናይ ሃለቃ ውሳነ ተኮይኑ መሰሉ እዩ። ሰዋት በልዎ፣ ሰዋት፣ ሰዋት መሰሉ እዩ። ክላስ ዓቕሚ ኣዳም ዝበፅሐ መሰሉ እዩ በልዎ። ሕጂ ከዓ ገዲፍና እንዲ ገለ መለ፣ ንስኹም እንኳን ሃገር ኣበይ ትነብሩ ኣለኹም? ንስኹም ሃገር ገዲፍኩም እንዲኹም ዘለኹም በልዎ። እሶም ሃገር ገዲፍ ኣብ ዲያስፖራ እንዲዮም ዘለዉ። እንድሕር ኣብ ዲያስፖራ ተሃልዮም ንሶም ሃገር ገዲፍኩም እንዲኹም በልዎ። ስለዚ ሕርያ ናይ ሰባት ክኸብሩ ኣለዎ። ፍሪደም ከዓ እሱ እዩ። ዴሞክራሲ ከዓ እሱ እዩ። ሓራይ እቲ ጉዳይ እዚ ንኢሳያስ ሃለቃ ብፍሉይ ፍሉይ ዝገብሮ ማለት እዩ። ንስኻትኩም እውን ሕርያኹም መሪፅኩም ኣለኹም፣ ንሱ እውን ሕርይኡ እዩ መሪፁ ዘሎ ዝብል ካሊእ ፍሪደም ዝህቦ ዘሎ እዩ። ካብቶም ክሳብ ሕጂ ነቲ ናብ ብርጌድ ንሓመዱ ምፅንባሩስ ፍሉይ ዝገብሮ ማለት እዩ። ነቲ ናይ በቃ ነፃነት ዝተዋህቦ ዘይተኸልከለ እዩ። ብካሊእ ኣበሃህላ ነቲ ጉዳይ እዚ ብሕማቕ ዓይኒ ዝጠመትዎ ወይ ከዓ ብሕማቕ ዓይኒ ዋላ እንተዘይኮነ ግን ነቐፌታ በቃ ስሕተት ኣለዎ እቲ ጉዳይ እዚ። ንኢሳያስ ሃለቃ ናብዚ ብርጌድ ንሓመዱ ምፅንባሩ እሞ ብክሳብ ክንደይ ዝኣክል ፀብለልታ ዓወት ከም ዓብዪ ዓወት ቪክትሪ ጌርካ ምኽባሩ ወይ ከዓ ብርጌድ ንሓመዱ ተሃንጥዮም ምፅንሖምን ፅሒፎም ምድላዎምን ሲ ሓደገኛ እዩ ኢሎም ዝገልፁ ሰባት ከም በዓል ሜሮን ኣለዉ። ከም በዓል ዳኒ ወዲ መምህር እውን ዝብልዎ ክንሰምዕ ኢና ማለት እዩ። ያኢኻ ቁስ ይሓቁፍ ኣለኹ፣ ፕሮፓጋንዳ ይሰርሕ ኣለኹ ብምባል ሓደ ዓቢ ጀነራል ከም ዝመጸ፣ ሓደ ሙሉእ ምስጢር ናይ ባቃ ናይ ቤት ጽሕፈት ፕረዚደንት ሒዙ ዝመጸ ሰብ ከም ዝረኸብካ መዓት ሽርጉድ ትገብር። እዚ ሽርጉድ ኣብ መወዳእታ እንታይ? ነቶም ዝቃለሱ ደለይቲ ፍትሒ ኸ በቶም መሓውራትካን፣ መሓውራት እኮ ይብልካን፣ ግን በቶም ድለኣኹኻ ኣምለኽቲ ጌርካ ሙሉእ መዓልቲ ነቲ ፍልይ ዝበለ ሓሳብ ዘለዎ ግን ደላይ ፍትሒ ኸ ክትክትክቶ ትውዕል። ሓራይ ነቲ ጉዳይ እዚ ልዕሊ ማንም ከም በዓል ኢሳያስ ሃለቃ ንክወፁ ዓብዪ እጃም ዝተፃወትኩም ንስኻትኩም ኢኹም ኢሎም እውን ብተመሳሳሊ ንደለይቲ ፍትሒ ማለት እዩ ብጣዕሚ ብጣዕሚ ዝወቕሱ ሰባት ድማ ኣለዉ። እዚ ንብርጌድ ንሓመዱ እዩ ነይሩ። በዓል ጉዳይ ሜሮን ከም ሓደ ጀነራል ዝመፀ ዲኹም እሞ ትዛረቡ? እንታይ ደለዎ ኢሳያስ ሃለቃ? ፍሉይ ዘብሎ ነገር እኮ የብሉን። ከም ሰቡ ሓደ ደራፋ እዩ፣ ሓደ ኣርቲስት እዩ። እንታይ ዝተፈለየ ነገር ኣለዎ ኮይኑ ዝብል እዩ። በዓል ባባ ኣረጋይ ግን ዛረብዎ ዘለዉ ንስኻትኩም ኢኹም ምንጪ ናይቲ ፀገም። ኢሳያስ ሃለቃ ከምቶም ካልኦት ዝብልዎ ዘለዉ ተራ ሰብ ዘይኮነሲ ከምዚኦም ዝኣመሰሉ ብዙሓት ኢሳያሳት ንክኸዱ ምኽንያት ትኾኑ ዘለኹም ግን ንስኻትኩም ኢኹም ኢሎም ነዚ ከዓ ንደገፍቲ ማለት እዩ መዓት ዘውርድሎም ኣሎ። ስለዚ ኣብ መንጎ ደገፍትን ተቃወምትን ዘሎ ባላንስ ክሳብ ሕጂ ማለት እዩ ኣዝዩ ሓደገኛ ኮይኑ ይቐፂሉ ማለት እዩ። ልዕሊ ማንም ከም ኮንዶም ተጠቒምኩም ትድርብዩ ደይኮንኩምን ኢኹም ንስኻትኩም ደገፍቲ ኢና ዶ ዋላ ገለልቱ ኣይኮንኩምን ኢኹም። ሓቂ ደይ ንዛረብ። ኩልኹም ሃዲምኩም ነጢርኩም ኣብ ኤውሮጳ ከለኹም ምስ ሰራዊቱ ነይሩ ብዓዲ ዝኹሉ ወራራት መንእሰይ ትሃድም ኣለኻ፣ ዓድኻ ገዲፍካ ተደሚሩ ደሪፉ ጠሪፍኩሞ፣ ኣዋሪድኩም ኣፅሪፍኩሞ። ሕጂ ተጋሩ እንዳሓቆፍኩም ትማሊ በዓል ናትናኤል ብረት ሒዞም ዘጥፍእኩም ዝነበሩ ጀዋስስ እንዳሓቆፍኩም ንበዓል ወጣባ እንዳሓቆፍኩም ንኢሳያስ ጠፊእኩሞ። ኣንቱም ጠላማት ሃገር ኣጥፊእኩም እኮ ኢኹም ክነግረኩም ኣነ። ኢሳያስ ጠፍኦ፣ ኢሳያስ ብዙሓት ኢሳያሳት ኣጥፊእኩም ከም ዘለዉ ፍለጡ። ሓራይ ሕጂ እቲ ጉዳይ እንዳረኣናዮ መፂና። ኢሳያስ ሃለቃ ቅድሚ ሕጂ ክመፅእ እየ ኢሉ ነይሩ፣ ዳሕራይ ከዓ መፂኡና። እንታይ እሞ መፂኡ ተረኽቡ ኢኹም? መፂኡ ኣይጠቕመኩምን እዩ፣ ወሲዶምልና እባ፣ ኣሕ ኣጥፊእኹሞ እባ፣ ገለገለ ምሽ ነይሩ ተዘረባ ክሳብ ሕጂ። ግን ሓደ ሰብ ድማ ነቲ ነገር ዘጋድዶ ማለት እዩ። ኢሳያስ መጻኢ መጸሲ ምሽፋጥ እንዲስርሑ። ስለዚ እንድሕር ደኣ ክሽፍጥ ኮይኑ ኣብቲ ዝነበሮ ይሽፍጥ ነይሩ፣ ሕጂ እውን ይሽፍጥ ተኮይኑ ከም ሓደ ለውጢ ኣይንሪኦን ኢና ዝብሉን ኖ ክረአዩ ዘለዎ ዝብሉን ነቲ ጉዳይ እዚ ብጣዕሚ ዋና ኣካል ገይሮም ዘውግዑ ድማ ካልኦት ሰባት ኣለውና ማለት እዩ። እስኪ ዳን ወዲ መምህር ንስማዕ። ሕዝን ግን ኢሳያስ ሃለቃ ሕጂ እውን ጅቡኡ ክመልኣሉ ዝኽእል መንገዲ ዘይክስእን ምዃኑ እዩ። ኣብዚ ደንበ ተቃውሞ ጭውነት ስለ ዝጠፈ ሃለቃ ተቃዊሙ ተባሂሉ ምርኢታት ከዳልውሉ እዮም፣ ክሕሱ እዩ፣ ክደርፍ እዩ፣ ከም ተቃዋሚ ተራእዩ ክዕደም እዩ። እቲ ቅጥፈት ከዓ ክቕጽሎ እዩ። እቲ ካብዚ ንላዕሊ ዘሕዝን ግን ኢሳያስ ሃለቃ ምዃኑ እዩ። እዚ ኮይንዎ ድዩ ደንበ ተቃውሞ ኢንተግሪቲ ጥፊኡ ዋላስ ንሃለቃ ብዕልልታ ምቕባል እዩ ከም ስትራተጂ ዝሓስቦ ዘሎ? ደሓን ዓይነት ሰብ ተዝኸውን ከዓ እኮ ምተቐበልናዮ። ሃለቃሲ ተቃዊሙ ተቃዊሙ እንታይ ፋይዳ እዩ ዘሎ? ሓራይ ማለት እንታይ እዩ ረብሕኡ ኣይተረድአንን። እንታይ ፋይዳ ስለ ዘሎ እዩ ክሳብ ክንዲ ዓይነት ዕልልታ ገለ ንቕበሎ ዘለና? ካልኣይ ከዓ ብስሩ እኮ ኢሳያስ ሃለቃ እዩ ኢሉ እሞ እንታይ ኢሳያስ ሃለቃ ማለት እንታይ እዩ ዝብል ዘረባ እንድዩ። ሕጂ ነዚ ከዓ ኖ ከምኡ ክትብል የብልካን ኢሉ ነቲ ጉዳይ እዚ ማለት እዩ። ብዝተፈለየ ኣነ ከምቲ ንስኻ ትብሎ ኣይሰማማዕን እየ ዝብል ሓሳብ ሒዙ መፂኡ ዘሎ ካሊእ ሰብ ኣሎ ማለት እዩ። ገለ ሰብ ነዚ ነገር እዚ ናይ ኢሳያስ ዝነበረ ኣካይዳ ብጥርጣረታት ዝሪኦ ነይሩ እዩ። ክሳብ ሕጂ እውን ብጥርጣረታት ዝሪኦ ሰብ ክህሉ ይኽእል እዩ። ኢሳያስ ሃለቃ ብህግደፍ ተላኢኹ ክኸውን ይኽእል እዩ፣ ገለ ዝብሉ ሰባት እውን ክህልዉ ይኽእሉ እዮም። ግን እዚ ሰብ እዚ ለውጢ ትብል ደርፊ ውፅኡ ኣሎ። ኣብ ህዝቢ ኤርትራ ከዓ ፍትሒ፣ ህዝቢ ኤርትራ ፍትሒ ንክረክብ ከዓ ፃውዒት ይገብር ኣሎ። ስለዚ ኣካል ናይቲ ምድላይ ፍትሒ ናይ ኤርትራዊ ስለ ዝኾነ ክፅምበር ጥራሕ እዩ ዘለዎ። ነዚ ከዓኒ ኩላትና ብፅቡቕ ጥራሕ ኢና ክንሪኦ ዘለና። ብናተይ ኣረኣእያ ዝኾነ ይኹን ኤርትራዊ ኣነ ክቃለሶ እየ ንስርዓት ህግደፍ፣ ኣነ በቃ ኣብ ዓደይ ፍትሒ ክመፅእ ይደሊ ኣለኹ እንድሕር ኢሉ ክትንፅሎ ዘይኮነስ ከተቕርቦ እዩ ዘለካ። ሓራይ ስለዚ ነቲ ጉዳይ እዚ መወዳእታ ማለት እዩ ብከምዚ ኢና ንዛዝሞ። ንሕና ንኢሳያስ ሃለቃ ክንንፅሎ ኣይኮነን ዝግባኣና፣ እንታይ ደኣ ናብቲ ናትና ቦታ ወይ ከዓ ናብቲ ናትና ናይ ፍትሒ ምድላይ እንድሕር ደኣ መፂኡ እሞ ከዓ ምስኡ ዝዋሳእ ወይ ከዓ ንዕኡስ ኣበርክቶ ዝገብር ዝኾነ ይኹን ዘረባ እንድሕር ደኣ ዝዛረብ ኮይኑ ክንቅበሎ ኢና ዘለና ኢሎም ብዝዛረቡ ከም በዓል ይከኣሎ ዝኣመሰሉ ጉዳይ ነቲ ጉዳይ እዚ ማለት እዩ ኖ ዋላ ሓንቲ ፀገም የብሉን እንተመፀ ኢሎም ዝፈትሕዎ እዩ። ኮነ ይመነይ ኢሳያስ ሃለቃ ኣብዚ ሕጂ ሰዓት እንታይ እንዳገበረ ይርከብ እንድሕር ደኣ ኢልኩም ምስ ብርጌድ ንሓመዱ ምስ ኣብ ኣኼባታቶም ኣብ ኮንሰርታቶም ኣብ ዝተፈላለዩ ናታቶም ንጥፈታት ተሓዊሰ ክሰርሕ እየ ኢሉ ብተፀዋዕነት ሰልጠነ እዩ ኣላልይዎ ማለት እዩ። ሰልጠነ ሓዱሽ ነገር ኣለኒ ኢሉ ነቶም ብርጌድ ንሓመዱ ኣፋሊጥዎ። ኣብ ዝሓለፈ ብድሕሪኡ ከዓ ከም ዝረኣኹሞ ድረፈልና ወዘተ ኢሎሞ ማለት እዩ። ለውጢ ንደሊ ኢና ዝብሉ ኣካላት ብምልኦም ሓቂፎሞ ክስዕስዑን ፎቶ ክለዓሉን ይረኣይ ኣሎ። ስለዚ ኢሳያስ ሃለቃ ንቐጻላይ ግዜ ካብቶም ለውጢ ኣብ ብርጌድ ንሓመዱ ኣትዮም ከምፁ ዝኽእሉ መናእሰይ ሓደ ድዩ ወይ ተቓሊሱ ድዩ ክሳተፍ? ኣያይ ከምቶም ካልኦት ዝብልዎ ዘለዉ ምናልባት ተላኢኹ እንድሕር ደኣ መፂኡ ኮይኑ ንዓብዪ ኣብቲ ልዕሊ ብርጌድ ንሓመዱ ፈጢሩ ክመቓቕሎ እዩ ዝብል ግዜ ዝፈትሖ እዩ ዝኸውን። ጉዳይ ኢሳያስ ሃለቃ ግን እዚ ዝመስል ምስ ተቃውሞኡን ምስ ደገፉን። ሰሚዓሲ ቃንዛና በበይኑ እዩ ትብል ነይራ። ጽቡቕ ኣላ። ቃንዛና በበይኑ እዩ። ቃንዛና በበይኑ እዩ። እቶም ብኣፎም ጸፍ ዝብሉ ነዚ ብርጌድ ንሓመዱ ቅንጣብ ብጀይካ ምዝራብ ኣብቲ ዩቱብ ወጺኻ፣ ኣብ ቲክቶክ ወጺኻ፣ ገለ ወጺኻ ንፋለጥ ኢና ኩላትና። ዋጋ ዝኸፈለ ደምዩ ብውሽጢ ዒሕ ዝብል ዘሎ። እቶም ናይ ዘረባ ነዚ ቃልሲ ብኸምኡ ከመሓድሮ ዝደልዩ ግን እንታይ ይገብሩ ኣለዉ ንሪኦም ኣለና። ኣታ መንእሰይ ብፍላይ እቲ ዋጋ ትኸፍል ዘለኻ ካብዚ ሓሸውየ እዚ ውጻእ። ሓራይ ብኻሊእ ኣበሃህላ እታ ኣናዲዳቶ ዝነበረት ጉዳይ ሰሚዕኹማ መወዳእታ። ብኸምዚኣ ኢና ፈቲሕናያ ንኸይድ። ንሱ ባዕሉ ፈቲሕዋ እዩ። ካብቲ ሓሸውየ እዚ ውፁ። ዒሕና ንብል ዘለና። እቲ ንሕና ዋጋ ዝኸፈልናሉ ኣይኮንናን ንቃለስ ዘለና። ዋጋ ዝኸፈልናሉ ካልኦት ሰባት ወሲዶሞ እዮም ኢሉ እዩ ዘማርር ዘሎ። ተወሲዱ ድዩ? ናይ ብሓቂ ተወሲዱ እንድሕር ደኣ ኮይኑ እስኪ ኣብ ርእይቶ ኣብቲ ኮሜንት ቦታ ጸሓፉ። ኣብቲ ጉዳይ ክልቲኦም ሰባት ማለት እዩ፣ እቲ ዝቕጽል ቪድዮ ማለት እዩ፣ ሶሎ ሚድያን ጆርጆ ድራርን ሓደ ክልተ እንዳተባሃሉ ከም ዝቐነዩ ትፈልጡ ኢኹም ሓቀይ። እንታይ ኣባኢስዎም ንሱ ኸዓ ሶሎ ሚድያ በቃ ኣንጻር ናይ ነሽነሽ ኣቦ ይጉስጉስ ቀንዩ ተባሂሉ ሶሎ ሚድያ ሕማቕ ጌርካ ኢሎም ብዙሓት ሰባት ክወቕስዎ ጀሚሮም። ጆርጆ ድራር ከኣ ዋላ ኣነ ደጋፊ ደኣ ንኹን እምበር ኣቦ ነሽነሽ ክእሰር ግን ኣየፍቅድን እየ። እቲ ምንታይሲ ፍትሒ እንድሕር ደኣ ዝደሊ ኮይነ ወይ ከዓ ፍትሓዊ እዩ ዓደይ ክብል ተኾይነ ኣቦ ነሽነሽ ገበን ተሰሪሖም ይእሰሩ፣ ተዘይሰሪሖም ግን ኣይእሰሩን። ወይ ከዓ ገበኖም ተነጊርዎም ይእሰሩ። ጥፋተኛ እንተኾይኖም ኣይተኣሰሩ ኣይኮንኩን ዝብል። ጥፋተኛ እንተዘይኮይኖም ግን ኣነ እንተዘይእሰሩ ምበልኩ ስለ ዝበለ ንስኻ እኮ ንነሽነሽ ኣይትፈልጦን ኢኻ ኢሉ ሶሎ ሚድያ መሊሱ። ንነሽነሽ እኮ ኣይትፈልጦን ኢኻ። ዋና ኣብ ኣዲስ ኣበባ ከይዱ ካሜራ ዝቐርጽ ዝነበረ ዋና ተሳታፊ ናይቲ ብርጌድ ንሓመዱ ዝኾነ መን ድዩ ኢሉ ሶሎ ሚድያ ሽንጡ ገቲሩ እዩ ክማጎ ተጀሚሩ። ኦፍኮርስ እቲ ፋላሲ ኣብ ሶሎ ሚድያ ልሙድ እዩ። ቅድሚ ሕጂ እውን ከምኡ ተመሳሳሊ ጉዳይ እዩ ዝገጥመና ማለት። ሶሎ ሚድያ ማለት ነቲ ክህረም ዘለዎ ዘይኮነስ ነቲ ክህረም ዘይብሉ ሰበብ ገይሩ ወይ ከዓ ምኽንያት ገይሩ ዝሃርም ሰብ እዩ። ኣቦ ነሽነሽ ምስ ነሽነሽ ዋላ ሓንቲ ዘራኽብ የብሎምን። ነሽነሽ ማለት 18 ዕድሚኡ ዘይኮነስ ናብ 48 ክፀጋጋዕ ዘሎ ጠላዕ መንእሰይ እዩ። ስለዚ ቀፂሉ ዝመፅእ 38 48 ዓመታት እምበር ዓርሱ ክሕተት ዝኽእልን ዓርሱ ክሕተተሉ ዝግባእ ጉዳይ ዝፍፅም ዘሎን ንተሓታትነቱ ከዓ ባዕሉ ዝፍፅሞ ዘሎን እምበር ኣቦ ነሽነሽ ዝሕተትሉ ኣይኮነን። ብኻሊእ ኣበሃህላ ንነሽነሽ ምርካቡ ስለ ዘይከኣለ ኣቦ ነሽነሽ ከምዚ ክኸውን ኣለዎ ኢሉ ምዝራቡ ሶሎ ሚድያ ብዙሓት ሰባት ወቒሶሞ እዮም። ኣነ እኳ ምውቃስ ኣይኮነን፣ እቲ ክገብሮ ዝግባእ እዩ ገይሩ፣ ንሳ እያ ዓቕሙ ገለ ኢለ እየ ዝገልጽ ማለት እዩ። ጆርጆ ድራር ግን መልሲ ክምልሰሉ እየ ኢሉ ሕጂ እውን ተመሊሱ ማለት እዩ። መንግስቲ ኤርትራ ይኹን ኤርትራ ብፍሉይ ንዓኹም ትብጽሓኩም፣ ንዓኻ ወይ ንዓኻ ልዕለይ ትብጽሓካ ኮይኑ ዝስምዓካ፣ go to hell እየ ዝብለካ። ኤርትራ ንዓይ ማዕሬኻ ኣይትብጽሓኒ። ብዛዕባ ኤርትራ ቅኑዕ ኮይኑ ዝተሰምዓኒ ክዛረብ መሰለይ እዩ። ብዛዕባ ኤርትራ ንዓይ ሃገረይ እያ። ንዓኻ ንስኻ ወይ ንስኺ ልዕለይ ኤርትራ ትብጽሓካ ኮይኑ ዝስምዓካ እንተኾይኑ፣ ደንጎላ ገሃጽ ጥራይ እየ ዝብለካ። I don't care who you are። ኤርትራ ንዓይ ሃገረይ እያ። ስድራ ቤተይ ብምሉኦም ኣብኡ ዓብዮም፣ ኩሉ መበቆለይ ኣብኡ እዩ ዘሎ። ኤርትራ ንዓይ ሃገረይ እያ። ናይ ኤርትራ ጽቡቕ ድማ ዝደሊ ሰብ እያ። ንኤርትራ ናብ ጽቡቕ ክትበጽሕ፣ ናብ ዝለዓለ ደረጃ ክትበጽሕ ዝደሊ ሰብ እያ። ገለ ገለ ሰባት ኣለኹም ከምዚ ኤርትራ ናይ ጁባኹም ጌርኩም ሲ፣ ነዚ ሃገር ገለ። Who are you? Who are you? ንስኻ ብዛዕባ ኤርትራ፣ ልዕሊ ኤርትራ ኮይንካ ክትዛረበኒ። ስለዚ who are you ኢሉ እዩ መሊሱሉ ማለት። ንስኻ መን ኢኻ ንዓይሲ ልዕለይ ኮይንካሲ፣ ልዕለይ ወዲ ዓዲ፣ ወደባት ኮይንካ ትሓተኒ መን ኢኻ ኢሉ መሊሱሉ ማለት እዩ። ኣብ መወዳእታ እዚ ጉዳይ እዚ ክበጽሖ እዩ ዝኸውን። ምስ በጽሖ እንታይ መልሲ እዩ ክምልስ? ክምልሰሉ ድዩ ኣይክምልሰሉን ድዩ? ቀጻሊና ንሪኦ። ተመሊሱሉ ሒዝና ክንመጽእ ኢና፣ እንተዘይመሊሱሉ ከዓ ኦፍኮርስ ንባዕልትና ክንመጽእ ኢና፣ ንዕኡ ግን ኣይነምጾን ማለት እዩ። ኣብዚ ጉዳይ ዋላ ኤርትራ ተመሊሰ እንተተኣሲረ ህግደፍ ኣሲሩኒ ማለት ኣይኮነን ኢላ ትዛረብ ሓንቲ ሓፍትና ኣላ። እዛ ሓፍትና ንራእያ ማለት መን ደኣ እዩ ኣሲርዋ? ኖ፣ ከምኡ ዘይኮነስ እያ ትብለና ንሳ። ዝኾነ ነገር ተዕልለና ዕላል ኣለዋ ማለት እዩ። እሞ ንስማዓዮም። ነዚ ፍሉይ ዝገብሮ፣ ነቲ ዘረባ ናይዚኣ ፍሉይ ዝገብሮ ካሊእ እዩ። ኣነ እንድሕር ተኣሲረ ሲ፣ ተኣሲረ እውን ከዓ ተታሒዘ፣ በቃ ደቀይ ንበይኖም ሰዲዶም ንዓይ ኣብኡ ትሪፎም ሓደ ቁሩብ ኣጽኒሖም እንድሕር ኣሰቂዮምኒ ሲ፣ ኣነ ህግደፍ ኣሲርኒ ማለት ኣይኮነን። እቶም ኣብዚ ዘፈራርሑኒ ሰባት ኣብኡ ሰብ ስለ ዘለዎ በቃ ሓናኺሮም መንግስቲ ዘይፈልጦ ስራሕ ሰሪሖም ኣለዉ ማለት እዩ። ማለተይ ከምኡ ዲኹም ትሓስብዎ? ዋላ ኣነ ድየ ከምኡ ዝሓስቦ በይነይ? ሓቃ ድያ ትዛረብ ዘላ ሓስያ? ማለት ንዓኣ ናታ ውልቀ ዘረባ እዩ። ግን እንድሕር ደኣ ናይ ብሓቃ ኮይናሲ ኣብዚ ክትእሰር ዝደልይዋ፣ ዝሓናኽሩ፣ መንግስቲ ብዘይፈልጦ መንገዲ ክትእሰር ዝገብሩ ሰባት ከም ዘለውን ኣብ መወዳእታ ድማ እንተኣትያ እውን እንተተኣሲራ እውን ህግደፍ ዘይኮነስ ንሳቶም ከም ዝኣሰርዋ እያ ተወግዕ። ስለዚ እዚ ማለት እንታይ ማለት ድዩ? ብተዘዋዋሪ መንግስተይ ድኹም ክኸውን ይኽእል እዩ፣ ግን ጸገም የብሉን። መንግስተይ ተሓታትነትን ቁጽጽርን ክህልዎ ይኽእል እዩ፣ ግን ከኣ ካብቶም ንዓይ ዘፈራርሑንን ዘሳቕዩኒ ሰባት ንላዕሊ እዩ። ወይ ከዓ ንሳቶም ይበልፅዎ እዮም። እሞ እንተተኣሲረ ንሳቶም ተእሲሮምኒ፣ እሞ መንግስተይ ከዓ ነዚ ንምቁፅፃር ዓቕሚ ዘይብሉ እንድሕር ዳ ኮይኑ ሲ ሌጂቲሜት ዝኾነ መንግስቲ፣ ፓወርፉል ዝኾነ መንግስቲ ስለ ዝኾነስ ንሱ ኣሲሩኒ ማለት ኣይኮነን፣ ኣይተሓዙሉ እያ ትብለና። ከምዚ ዓይነት ዕውር ሞገት ትመጉተና ኣላ ቲቲ ሓፍትና ማለት እዩ። ኖ፣ እንድሕር ዋላ ከምኡ ኮይኑ እውን እቶም ከእስሩኺ ዝበሉ ሰባት ትትእሰርሉ ቦታ፣ ትትእሰርሉ ኩነታት፣ ትትእሰርሉ ኬዝ ቀዲምኪ ደኣ ትፈልጥዮ እንተሊኢ ከም መባእ ኣባ ገሪማ ዝበልዐ ቀሺ ባዕልኺ ትላፋለፈለ ኮይንኪ እምበር ኣቐዲምኪ ትፈልጥዮ እንድሕር ደኣ ኮይንኪ ምእሳርኪ ኖ ኣይትኺዲ፣ ኣነ የዋፃክን ይብለኪ ብወገነይ ማለት እዩ። ኖ ንሳቶም ሰባት ከምኡ ስለ ዝበሉ እንተኢልኪ ግን ኖ ናታቶም ነገር ምንም ከምፀ ይኽእሉን። መንግስቲ ዝፈልጦ እንድሕር ኮይኑስ ኣነ ኣትየ ኣብቲ ውሽጢ ንሳቶም ዘምፅዎ ስራሕ ወይ ከዓ ዝገብርዎ ፅዕንቶ ልዕሊ መንግስቲ እንድሕር ደኣ ኮይኑ ሞት መንግስቲ የለን፣ ንሳቶም እዮም ዝመርሕዋ እቲ ዓዲ ማለት እዩ። እዚ እቲ ሓደጋ ብደንቢ ሓሲብኪ ተዛረቢ ኢና ንብለኪ። መንግስተይ ግን እሙንቶ ኣየጉድልን እየ። ኣብ ልዕሊ መሪሕነተይ ግን እሙንቶ ከጉድል ግቡእ ኣይኮነን። እዚ ኣነ ዝፈልጥ ማለት እዩ። ሓራይ ሕጂ ናብ ጉዳይ ዞባ ደቡብ ኢና ንኸይድ። ጉዳይ ዞባ ደቡብ፣ ዞባ ደቡብ ትግራይ ማለት እዩ። ብፍልይ ዝበለ መልክዑ ክሳብ ሕጂ ዝቐጸለ እናቐጸለ ዝርከብ ፍጻመ ወይ ከዓ ጉዳይ እዩ። መጀመርታ ናይ ጉዳይ ዞባ ደቡብ ኣብዚ ኢልካ ዝተሓዝ ኣይኮነን። ግን ሓደ ሃፍቱ ኪሮስ ዝበሃል ኣመራርሓ ነይሩ፣ ብቐዳማይ እንዳረኣኹሞ ነይርኩም ማለት እዩ። ካብቲ ሃፍቱ ኪሮስ ከዓ ዝተፈላለዩ ማለት እዩ ንዕኡ ዝኾነ ነገር በቃ ብኢደወነኑ ዝዛረቦም ወይ ከዓ ብዝተፈለየ ምስቲ ግዜያዊ ምምሕዳር ይኹን ምስ ካልኦት ኣካላት ሲ ከይተናበበ ዝሰርሖ ስራሕ ንብዙሓት ተቆጢዕዎም፣ ኢንክሉዲንግ ነቲ ኣመራርሓ እውን ይመስለኒ ኣቆጢዕዎ። ሓደ ሓደ ቃላት ብሚድያታት ኣቢሎም በቶም ንኣመራርሓ ዝድግፉ፣ ነቶም ሕጂ ዘለዉ ንውድብ ትድግፍ፣ ንህወሓት ዝድግፍ፣ ንግዜያዊ መንግስቲ ዝድግፍ ነናቶም ዘረባ ተዛሪቦም እዮም። ጉዳይ ህዝቢ ራያ ግን ከም ሕቶ ሓደ ሕቶ ኣሎ። እቶም ህዝቢ ወከልቶም ኣቢሎም ኣብቲ ግዜያዊ ምምሕዳር ከይዶም እቲ ግዜያዊ ምምሕዳር ኣኪብዎም ድምፆም ከስምዑ እንተለዉ ንሕና መን ስለ ዝኾንና ኢና ወይ ከዓ ናብ ናትና ከባቢ ሲ ንምንታይ ኢኹም ብፀላም መፂኹም፣ ዕጡቕ ሓይሊ ሒዝኩም መፂኹም፣ ለይቲ መፂኹም ከም ሊያቡ ከም ሰረቕቲ ተቓሊስና እንተለና ኣደ ውላዳ ሂባ እንተላ መፂኹም ክተጋፍዑና ፈቲንኩም። ብፀልማት ምውሳድ ማለት እኮ ጭውያ ማለት እዩ። ሌባሲ ካብዚ ሓሊፉ እንታይ ዶ ይገብር ኢሎም ስምዕትኦም ኣስሚዖም። ሓቂ ንምዝራብ በቲ ሽዑ ዝተዛረብዎ ሽማግለ ዓዲ ወይ ከዓ ሽማግለታት ናይቲ ዓዲ ዝተዛረብዎን ዝገበርዎን ስራሕ ምናልባት ነቲ ሽዑ ክውላዕ ተባሂሉ ዝነበረ ክብሪትን ዘየድሊ ባርዕን ሓውን ኣብቶም ህዝብታትን ኣብቲ ናይ ምምራሕ ዘሎ ኣካላትን ኣዝዩ ብጣዕሚ ወሳኒ ዝኾነ ምዕራፍ ከፊቱ ናብ እፎይ ዝብለሉ እቲ ህዝቢ። እዚ ማለት ዓበይቲ ዓዲ ኣለዎ እዚ ከባቢ፣ ምናልባት እውን መሪሕነት፣ ምናልባት እውን ሕቶኻ ብሰላማዊ መንገዲ ምሕታትሲ ካብዞም ህዝቢ ተማሂርና ከም ነዞም ህዝቢ እዚኦም ሲ ሓደ ዝኾነ ሪዋርድ ከም ንኣብነት ናይ መሪሕነት በቃ ናይ መሪሕነት መርኣያ ምዃኖም፣ ናይ ተመራሓይን ናይ መራሓይን መርኣያ ምዃኖም ክንገብር ኣለና ዝበሉ ኣካላት ነይሮም። እዚ እንዳሰማዕኹም ቀኒኹም ኢኹም፣ እንዳቐረብናዮ እውን ቀኒና ኢና። ሕጂ ከዓ ሕልፍ ዝበሉ ጉዳያት እዮም ዘለዉ። እዚ ማለት እንታይ ማለት እዩ? ሰላማዊ ሰልፊ ከይንገብር ዝኽልክሉና ዘለዉ ወይ ከዓ ሰላማዊ ሰልፊ ኣብ እንገብረሉ እዋን ዝሰርቁናን ዘጥፍኡናን ዘለዉ ወይ ከዓ ዝቐትሉ ዘለዉ፣ ዝዕምፁ ዘለዉ፣ እዚ ኩሉ ዝገብሩ ዘለዉ ሲ ተጋደልቲ እዮም። እዚ ማለት TDF እዮም ኢሉ ገሊፁ እቲ መራሒ ዞባ ደቡብ ኣብ ኣላማጣ ከይዱ። ስለዚ እዞም ካልኦት ከዓ ተቆጢዖም በዚ ጉዳይ እዚ። ሓደ ነቲ ገድሊ ብምሉኡ ጸሊም ቅብኣት እዩ ዝቐብኦ ዘሎ፣ ሕማቕ ሓሙኽሽቲ እዩ ዝኸድኖ ዘሎ፣ ነቲ ቃልሲ ናይ ምጽላም ስራሕ ይሰርሕ ኣሎ ኢሎም። ካልኦት ከዓ ማለት እዩ ብፍልይ ዝበለ መንገዲ ኣብቲ ግዜያዊ መንግስቲ ዘሎ ማለት እዩ ኣብኡ ኢና ቸቸ ንብል፣ ምክንያቱ ንሱ ዘጉደለልና ነገር ኣሎ ዝብል እዩ። እቲ ሴት ኣፕ ከምዚ እዩ። እቲ ዋና ዘረባ ግን ካብቶም ሰማዕቲ እስኪ ንስማዕ እዮም። መኾኒ ሰብ ሶሻል ሚድያ ትማልን ብዙሕ ሰብ ሓዚኑ ውዒሉ። በቃ ኩነታት ትግራይ ዘርኢ ምምሕዳር ጀነራል ታደሰ ወረደ ኣብ ምንታይ ደረጃ በፂሑ ከም ዘሎ፣ ዝደስከለ ምምሕዳር ምዃኑ፣ ስጉምቲ ዘይወስድ ምዃኑ፣ ስኒ ዘይብሉ ኣንበሳ ከም ዝኾነ ዘርእየካ። ማንም ሓደ ንእሽተይ ከንቲባ ዝበሃል ኣብ ዝኾነ ከተማ ሰራዊት ትግራይ ቀታሊ እዩ ዝብል፣ ዝቐትለና ዘሎ ሰራዊት ትግራይ እዩ፣ ዝዕምፀና ዘሎ ሰራዊት ትግራይ እዩ ዝብል መግለፂ ክህብ እንተሎ። ኣብ ቃልሲ ኣብ ምንቀራ ኢና እኒአና። ህዝብና ነገልግሎ ይኽኣል። ፖሊስ ስራሕ ክሰርሕ ኣይኽኣል። ምልሻ ስራሕ ክሰርሕ ኣይኽኣል። ዘን ኩሉ ከዚ ፖሊስ ጣብያ ኮይንኩም እንድሕርኩሞ ወንጀል ዝፍፅሙ ነቲ TDF ዝበሃል። ዘን ኩሉ ከዚ ፖሊስ ጣብያ ኮይንኩም እንድሕርኩሞ ወንጀል ዝፍፅሙ ነቲ TDF ዝበሃል። ሞባይል ይምንጥል እሱ፣ ነብሲ ዝቐትል እሱ፣ ዘን ኩለን መዝገባት እናዋሰን ናያቶም እየን ማለት እዩ። ሞባይል ይምንጥል እሱ፣ ነብሲ ዝቐትል እሱ፣ ዘን ኩለን መዝገባት እናዋሰን ናያቶም እየን ማለት እዩ። ሓደ ግን ሰልፊ ኣይንወፅእ። ዓመፅ ኢና ነካይድ ማለት እዩ። ዓመፅ ኢና ነካይድ ማለት እዩ። ሰልፊ ይቋረፅ። ሰላማዊ ሰልፊ እና ሰሚዕና ሰናይና ማለት እዩ። ከዚ ዓመፅ ኢና ነካይድ ማለት እዩ። ካብ ገዲም ዳድየ። ካብ ህይወት ንዓቐብ እንታይ ይበካ ስታሊን ሰብ? ካብ ኣካል ንዓቐብ እንታይ ይህብ? ሞትካ እንተሞይትልካስ ካብኡ ንዓቐብ እንታይ ይክበካ? ሓንቲ እንድያ ናይ ሰብ ህይወት። ንዘይሪኣ ትግራይ እንድዩ። እዚ እንታይ ማለት ይመስለካ? ኖ፣ ሕጂ ሎጂካል ኮይና ኢና ክንሓስብ። ነታ ጉዳይ እዚኣ ብኣግባቡ እስኪ ንርኣያ። ሓቂ ንምዝራብሲ፣ እቲ መራሒ ዝተዛረቦን እቲ ንስታሊን ዝምልሰሉ ዘሎ መንእሰይ ወይ ከዓ ዝዛረብ ዘሎ ወዲ ብዛዕባ ተመሓዳርን ሓደ ድዩ? ኣይኮነን። ብጣዕሚ ሰማይን መሬትን ኣፈላላይ ኣለዎ። እንታይ እዩ ዝብል ዘሎ? ተቓሊሶም ኣይተቓለሱን ኣይበለን። ዕጡቓት እዮም፣ እቶም ዕጡቓት ግን ኣብ ልዕሌና ዘይኮነ ስጉምቲ ይወስዱልና ኣለዉ እንተ ኢሉ፣ እንታይ እንታይ ዓይነት ስጉምቲ ከም ዝተወሰዶ እዚ ሰብኣይ እዚ ብሕጋዊ መስርሕ ብትኽክለኛ መንገዲ ብሚድያ ቀሪብካ እንታይ ገይሮም፣ እንታይ እንታይ እዩ ተገይሩ ብዝብል መጽናዕቲ ተገይሩ ናይ ጸጥታ ኣካላት ኣትዮሞ ካልኦት ከዓ ማለት እዩ ነቲ ጉዳይ ዝብሎ ዘሎ ሲ ሓቂ ተኮይኑ ሓቂ ተዘይኮይኑ ግን ዝኽሰሰሉ ዘረባ ይዛረብ ዘሎ ኢልካ ክተቕርቦ ኢኻ ትፍትን። ንሱ እንታይ ይብል ኣሎ? ህይወቱ ንዝሃበካ ሰብሲ ከምዚ ዓይነት ዶ ክሲ ትኸሶ ኢኻ? ኦፍ ኮርስ ነቲ ብጻይ ተሰዊኡ ዘሎ ንኣብነት ተጋዳላይ ክኾን ይኽእል ካሊእ ዝተሰውአ ተተሰውአ ተሰዊኡ እዩ። እቲ ስውእ መቸስ ሕጂ መፂኡ ተሲኡ ይሰርቀኒ ኣሎ ኢለ ይዛረብ ዘሎ፣ ነቲ ዝተረፈ ይዛረብ ዘሎ፣ ነቲ ዓመፅ የውርድ ኣሎ ኢሉ ዝዛረብ ዘሎ ኣካል እዩ። ሕጂ ሓቂ ድዩ ኣይሓቁን ከይድካ ትሬስ ጌርካ ምስ ሰብኣይ እዚ ርክብ ጌርካ ወይ ኣኼባ ወይ ኣብ ኢንተርቪው ብትኽክለኛ ወይ ብሕጊ ሹምና የጸልመና ኣሎ ኢሉ እንድሕር ደኣ ከሲሱ እቲ ውዳበ ከም ዘለዎ ማለት እዩ። እቲ ሰራዊት ምስ መሪሕነቱ ከምኡ ኣይገበርናን ኢና ኢሉ ዝኣምን እንድሕር ደኣ ኮይኑ መጽናዕቲ ኣካይዱ ምስ ካልኦት ደቂ እቲ ከባቢ ኮይኑ ከምዚ ዘይግበር ምህላው እንድሕር ደኣ ኣረጋጊጹ እዚ ዓይነት ዘረባ ትዛረብ። እዚ ግን ፋላሲ እዩ። እቲ ሰብኣይ ዝዛረቦ ዘሎ ብዛዕባ ካልኦት እዩ፣ ብዛዕባ እቶም ዝተሰውኡ ኣይኮነን። ሰብ ኣካሉ ሂቡካሲ ዳሕራይ እሞ ኣካሉ ይሃብ። እቲ ኣካሉ ዝሃበ ዓዲ ከይትስረቕ፣ ዓዲ ተመሊሳ ናብ ዕንውንው ከይትኣቱ፣ ዓዲ ተሰሪቓ ናብ ዓመፅን ናብ ሌብነትን ናብ ዘይተደለየ ናይ ሰብ ምሻጥን ገበንን ከይትኣቱ ደኣ እምበር እሞ እታ ዓዲ ተመሊሳ ናብ ዲስተርባንስ ክትኣቱ ድዩ ተሰዊኡላ? እንድሕር ከምኡ ኮይኑ እቲ መስዋእቲ ትኽክል ኣይነበረን ማለት እዩ። ስለዚ እቲ መስዋእቲ እውን ብዛዕባ ካሊእ ኢኻ ትዛረብ ዘለኻ፣ እቲ ሰብኣይ ዝዛረቦ ዘሎ ከዓ ካሊእ እዩ። እንድሕር ደኣ እቲ ሰብኣይ ዝዛረቦ ዘሎ ሓቅነት ኣለዎን የብሉን እንተኾይኑ ነቲ ሰብኣይ ጥራሕ ትኽክለኛ ምሓዝ እዩ። ካልኣይ ከዓ ሕቶ ስለ ዝሓተተ ወይ ከዓ ዘፀገመሉ ነገር ጥራሕ ስለ ዝበለ ምምሕዳር ታደሰ ወረደ ፀገም ኣለዎ ኢልካ ክትዛረብ እውን ኣይትኽእልን ኢኻ። ፀገሙ እንታይ እዩ? ሕጂ እውን ቸክ ኤንድ ባላንስ ካብ ላዕሊ ጀሚሩ ክሳብ ታሕቲ ክወርድ እንድሕር ደኣ ኮይኑ እሞ እቶም ትኽክለኛ ዝሰርሑ ዘለዉ ኣካላት ዘይሰርሑ ምህላዎም መምዩ ኦፍ ኮርስ ካብ ሽሞቶም ከውርዶም እንተለዎ ከውርዶም ይኽእል እዩ። ህዝቢ እንድሕር ደኣ ኣውሪድዎም እውን ከውርዶም ይኽእል እዩ። ብዝተፈለየ መንገዲ ህዝቢ ክወርዱ የብሎምን እንተኢሉ እውን ድማ ንምንታይ እዮም ክወርዱ ዘለዎምን ክወርዱ ዘይብሎምን ነቲ ካሊእ ከባቢ ወገን እውን ኣረዲኡ ኣስሚዑ ትኽክለኛ ኤክስፖዝ ገይሩ ነዞም ሰባት እዚኣቶም ተዳልዩ የውርዶም፣ ተዳልዩ ይሾሞም። ነቲ ቤት ምኽሪ ዝምልከት ጉዳይ እዩ ማለት እዩ። ሕጂ ግን እንታይ ኢና ንርኢ ዘለና? ሓደ ህልኽ ኣሎ ማለት እዩ። እቲ ህዝቢ እውን ንምንታይ ንሕና እንተይፈቐድና የውርድ፣ እቲ ምምሕዳር እውን ኖ ክወርድ እዩ ዘለዎ። ነቲ ህዝቢ ምብርህራህ ዘይኮነሲ ንስኻትኩም ዶ ልዕለይ ትፈልጡ ኢኹም ኢሉ ሲሉ ከውርድ እንድሕር ደኣ ኣብዚ ውዒሉ በቃ ምስቲ ህዝቢ ናይ ምባእስ ስራሕቲ፣ ንሳቶም ከዓ ምስቲ ጸጥታ ሓይሊ ናይ ምጭቕጫቕ ስራሕቲ፣ ኣብ መዓል ኣሸንዳ ኣብ ክንዲ ናይ ሰላም ዘረባታትን ናይ ባህሊ ዘረባታትን ትዛረብ ናይ ሕመቕን ናይ እከያትን ናይ ገበናትን ዘረባ እንዳተዛረብካ ትውዕል፣ እዚ ከቢድ ነገር እዩ ማለት እዩ። ኣካልቲ ብብልፅግና ዝተገበረ ናረሽን ሰራዊት ትግራይ ናይ ምፅልላእ ካብ ህዝቢ ናይ ምንፃል እዩ። ሓቆም እንድዮም። ናብ ሰራዊት ትግራይ እናተኮሱ፣ ንሰራዊት ትግራይ ብባጃጅ ክገጩ እናበሉ፣ ድሕንነት ከሊኦምዎ፣ ምትኳስ ከም ዘይኽእል፣ ሕጊ ምኽባር ከም ዘይኽእል፣ ዓርሲ ምክልኻል ከም ዘይኽእል ገይሩ ኣስቂጡ ሓሊፍዎ እዩ። ምእንተ ህዝቢ ክብል፣ ምእንተ ፅባሕ ንግሆ ክወግሕ እዩ። ኖ፣ ሓደ ዓርሱ ኣስቂጡ ሓሊፍዎ እዩ። ሓቆም እንድዮም፣ ሓቆም እንድዮም ማለት እንታይ ማለት ድዩ ትርጉሙ? ሓቆም እኮ እዮም ማለት ገይሩሎም እኮ እዩ ማለት እንታይ ዶ ገይርዎም እዩ? ሓቆም እኮ እዮም ከምዚ ክብሉ ኢሉ ነቲ ህዝቢ እዩ ከምኡ ዝብል ዘሎ። ባይዘይ ሓቆም እንድዮም ንመን? ነቲ ህዝቢ። ሓቆም እንድዮም ንሳቶም ኣቃሊሶም እንድዮም፣ ሓቆም እንድዮም ስድርኦም፣ ከፍቶም፣ እንስስኦም፣ ጥሪቶም ብምሉእ ንዋዮም ገቢሮም እንድዮም፣ ሓቆም እንድዮም ዝሰርሕሉ ዝለፍዕሉ እዩ። እሶ ተለፊዖምሉ ተሰሪሖምሉ ኮንትሪቢዩት ዝገበሩሉ ቃልሲ እዩ። ንሶም እውን ሓቆም እዮም። ሓቆም እንድዮም ኢልካ ከም ህዝቢ ኣይኮንካን። እዚ ሰብኣይ እዚ ይዛረብ ኣሎ። ትዛረቦ ዘሎ ኣብ መሬት ዘሎ ድዩስ ናይ ጸለመ ስራሕ ድዩ ከጻሪ ዝኽእል ኣካል ብኣግባቡ ኣጻሪኡ እዩ ክበጽሖ ዘለዎ ማለት እዩ። እቲ ሚድያ ካብ ንስኻ ኣብዚ መጺኻ ብውልቀ ርእይቶኻ ትዛረብ እሞ ንሱ ሓቁ ድዩ ሓቁን ክልተ ባይናር ዝኾነ ሓሳብ ኣምጺኻ ንዓና ርእስና ካብ ብምስማር ትወግኣና፣ ንሱ ተሓቲቱ እቲ ካልኦት ሰባት ከኣ ነዚ ጉዳይ እዚ ብኣግባቡ ዘጻርዩ ሰባት ዝሃብዎ ርእይቶ ተንሰምዕ ዝሓሸ ክኾን ነይሩ ማለት እዩ። ንስኻ ሓደ ጫፍ ንሱ ሓደ ጫፍ ኢኹም ዘለኹም። እዚ ዝብሉ ዘለዉ ክልተ ነገር ተኣማሚኖም እዮም። ሓደ ኣብ መንግስቲ ትግራይ ሕዚ ኣብ ግዝያዊ ምምሕዳር ትግራይ ሕዚ ከምዚኦም ዝበሉ ፅንፈኛታት ህዝቢ ንህዝቢ ደም ከቃብኡ ከጣፍኡ ወንጀል እናሰበኹ ዝውዕሉ ናይ ፅልኢት ሰበኽቲ ናይ ሽብርተኛታት ወኪላት እኒኦም እዚኣቶም። እቶም ምንም ከም ዘይኾኑ ስለ ዝፈልጡ እዮም። ምክንያቱ ሃብቱ ኪሮስ እኮ ምንም ኣይኮነን እስካዕ ሕዚ። ታደሰ ብታሪኽ ክትሕተት ኢኻ። እመኑኒ፣ ብታሪኽ ክሕተት እዩ። ኣነ ዘናደኒ እውን የብለይ። ዓዲ ኣባላሽኹማ። ተፍርስ ኣለኻ። ኮነ ኢሉ የፍርስ ኣሎ ታደሰ። እዚ ወዲ ከብልዓና እዩ። ሓዙለይ እዛ መዓልቲ። እዚ ወዲ ከብልዓና እዩ። ታደሰ ግን ከብልዓና እዩ። ሓዙለይ እዛ መዓልቲ እዚኣ። እዚኣ ሓዙለይ። እንታይ በለ ሃይለ ክትብሉ። ከብልዓና እዩ ወዲ። እዚ ወዲ ከብልዐና እዩ ኢሉ። እዚ ወዲ ከብልዐና እዩ። ሓራይ፣ ብኻሊእ ኣበሃህላ ናይዚ መንእሰይ ሓውና ታሪኽ እንታይ ድዩ? ኖ፣ ከብልዐና እዩ ትብል ዘለኻ፣ ንሕናሲ በብታራ ኢና ንገብሮ፣ እቲ ምብልላዕ እዩ ዝብል ዘሎ። ኣነ ግን እንታይ እየ ዝብል? በብታራ ተባልዕኻ፣ ታራ ዘይብሉ ተባልዕኻ ክትባላዕ እንተኾይንካ፣ ታራኻ ዋላ እንተትጽበ ዋጋ የብሉን። ክትበልዕ ተኾይንካ እውን ታራኻ ዋላ እንተትጽበ፣ ምናልባት እኳ ክትበልዕስ ታራኻ ትጽበ ትኽእል ኢኻ። ክትባላዕ እንድሕር ኮይንካ ግን ታራ ዝጽበ የብልካን፣ ምብላዕኻ ይተርፈካን እዩ፣ ዋጋ የብሉን። እዚ ቁም ነገር ዘለዎ ኣይኮነን። እንታይ ደኣ እዩ ምትሕርራቕ እዩ ዝበሃል። እሱ ኢልካ ከምዚ ናይ ቆልዑ ጸወታ ዘሎ፣ ችድ ንዕላ ኣዴኻ ገለ እሱ ኢልካ ምብሽሻቕ ገለ ዘምጽኦ ጉዳይ እዩ። መፍትሒ እውን ኣይኮነን። ናይ ዓበይቲ እውን ናይ ለባማት እውን ኣይኮነን። ብፍላይ እዚ ትርእይዎ ዘለኹም መን እዩ ዝበሃል፣ እዚ ሓውና ዝዛረቦ ብጣዕሚ እዩ ዘሕዝነካ ማለት እዩ። ስርዓት ኦሮሞ ብጣዕሚ እንድሕር ዝፈትዉ ኮይኖም ከም ስርዓት ኦሮሞ ጌርካ ትሪት ምግባር እዩ። እዚ ሕጂ ዝዛረብ ዘሎ ንዞባ ደቡብ ማለት እዩ። ብጠቕላልኡ ሲ ስርዓት ኦሮሞ እንድሕር ደኣ ዝፈትዉ ኮይኖም ሲ ከምኡ ጌርካ ትሪት ምግባር እዩ ንዓኣቶም። ከምኡ ብኡ በቲ ናቱ መንገዲ ኢኻ ትኸዶም። እንታይ እዩ ናቱ መንገዲ ማለት እዩ? ሓደ ብክልቲኡ ዘኽስሶ ጥፍኣት እውን ይሰርሕ ዘሎ፣ ኤኒወይስ ማለት ዘይተፈለጠ እዩ እምበር ብስርዓት ኦሮሞ እውን ክኽሰሰሉ ዝኽእል እዩ። ብናይ ዓድና ቦታ እውን ክኽሰሰሉ ዝኽእል ጉዳይ እዩ። ብስሩ እውን እኮ ኣብ ልዕሊ ህዝቢ ሕማቕ ነገር ብምዝራቡ ጥራሕ ናብ ሓደጋ ዝወድቕ ዘሎ ሰብ እዩ። ኣይፈልጥን። እዚ እንታይ ኮይኑ ከምኡ ይብል ከም ዘሎ፣ ንምንታይ እዩ ከምዚ ዓይነት ወግዒ ዘውግዕ ዘሎ፣ ምናልባት ድሕረ ባይቱ ስለ ዘይፈለጥኮ ነዚ ሰብ ማለት እዩ። እስኪ ብስሩ እውን ዝሓዘኑሉ ኣለዉ እንድዮም ሰባት፣ መልሲ ክንህቦ ኢና እውን ዝበሉ ኣለዉ እዮም። ከመይ ዓይነት እንታይ ጉድ እዩ መፂኡና ዝብሉ እውን ኣለዉ እዮም። እስኪ ካብዞም ኣሕዋትና ሓደ መን ሓጎስ እዩ፣ ባህታ ድዩ ሓውና ማለት እዩ። ብጣዕሚ ደስ ስለ ዝብለኒ ሓሳቡን ሪኣክሽኑን መዛዘሚ ናይቲ ቪድዮ ክገብሮ እየ። ጌርካ ምኹስታር ዝብል ሓሳብ ድማ ሒዙ መፂኡኒ ዝሓወይ ማለት እዩ። ኣታ መስደመም እኮ እዩ። ኣታ ገጢሙና ዘሎ እኮ ጉድ እኮ እዩ። ካብ ኣነ ዝገርመንስ እዞም ከምዚ ዓይነት ሰባት እዚ፣ እዚ ከምዚ ዓይነት ድፍረትስ ካበይ እዮም ዘምፅእዎ? እዚ ከምዚ ዓይነት ጭካነስ ካበይ እዮም ዘምፅእዎ? ባዕለይ ኣነስ ይድመን ለበቃ። ንህዝቢ ሙሉእስ ብመጅሙዕ ጌርካ ብተንሽንስ ክውዳእ ኣለዎ ኢልካ ክትዛረብ፣ ኣብ ማሕበራዊ ሚድያ እሞ ደው ኢልካ እሞ ትግራዋይ እሞ ዓብዪ ሰብ፣ ኣታ ንእሽተይ ስኽፍክፈ ይብለካ ድዩ? ብስሩ ስኽፍክፍ ኣይብሎን እዩ። ኣነ እውን ብጣዕሚ እየ ተገሪመ። ስኽፍክፍ ኣይብሎም እንድዩ። እቲ ጉዳይ እዚ መፍትሒኡ ዋ ህዝቢ ምስ ህዝቢ እንድዩ። ስለዚ ህዝብታት እንታይ ይብሉ ኣለዉ ኢልካ ምድማፅን ቀሪብካ ሓሳቦም ምርዳእን እዩ። ካልኣይ ከዓ ኣብኡ ነቲ ጉዳይ እዚ ከይተዳምፅን ከይትሰምዕን ዝሕንክሩ ሰባት እንድሕር ደኣ ኣልዮም፣ ንዓኣቶም በቲ ግቡእ ናይ ሕጋዊ መስርሕ ከይድካ እቲ ክግበር ዝግብኦ ነገር ትገብር ኣለካ ማለት እዩ። ተዘይኮይኑ ኣየስርሑኻን ማለት እዩ። እንታይ ኢኻ ትገብር? ሕጊ ብዝተኸተለ ምስቲ ህዝቢ ከዓ ብምርድዳእ ማለት እዩ። ድልየትካ ዓይነት ኣካይዳ ከይድካ እንተ ስጉምቲ ዝውሰድ ክእሰሩ ተኾይኖም፣ ፍትሒ ዘድልዮም ተኾይኑ ፍትሒ፣ ካሊእ ነገር ማለት እዩ። ካልኣይ ግን እቲ ጉዳይ እዚ ሕጂ እውን ብከምዚ ዓይነት መልስታት እንዳኸደ እንተኸይዱ ናብ ውልቀ ሰባት እንዳወረደ እንተመፂኡ፣ እቶም ውልቀ ሰባት እያ ውልቃዊ ስምዒት እዩ ዘለዎም፣ ውልቃዊ ርእይቶ እዩ ዘለዎም። ንዕኡ እዮም ዘንበድብዱ፣ ንዕኡ እዮም ዘንበልብልዎ፣ የቃፃፅልዎ እሞ ብድሕሪኡ እታ ዓዲ ናብ ሽግር ትኣቱ ማለት እዩ። ሶ ክቡራትን ፍትዋትን፣ ናይ ሎማዓንቲ ቪድዮ ነዚ ይመስል። ክሳብ መወዳእታ መደብ ተኸታቲልኩም ኣብ መወዳእታ ሃናፂ ርእይቶ ገዲፍኩም ስለ ትኸዱ ብጣዕሚ ብጣዕሚ የቐንየለይ፣ ከመስግነኩም ይደሊ። ክብረት ይሃበለይ። ፀፅቡቕ የስምዐና። ዳሕና ቀንዩታ። ጉድ ናይት። ዳሕና ሕደሩ ኣሕዋተይ ማለት እዩ።